ሽመይ ደሴት ዮሴፍ ይበሃል፣ ካብ ኢስት ኣፍሪካ ሜዲካል ሰንተር። ሎማዓንቲ ኣርእስትና ብዛዕባ ቴታኖስ ኮይኑ፣ ቴታኖስ ብባክተርያ ዝመሓላለፍ ቀታሊ ሕማም እዩ። ብሓደጋ ኣብ ዘጋጥመና እዋን ወይ ኣደ ኣብ እዋን ሕርሲ ወይ ዝኾነ ምልሕጻጽ ወይ መንከስቲ ናይ እንስሳታት ኣብዚ እዋን እዚ ናብ ኣካላትና ኣትዩ ናብ ቴታኖስ ዝበሃል ሕማም ከስዕበልና ይኽእል፣ እቲ ባክተርያ ማለት እዩ። ምልክታቱ ምድራቕ ወይ ከዓ ምጭባጥ ናይ ጭዋዳታት ኣሎ፣ ብርቱዕ ረስኒ፣ ቀጨውጨው። እዚ ሕማም እዚ ብድኾነ ሕማም ብመድሃኒት ዝፍወስ ዓይነት ሕማም ኣይኮነን። እቲ ቀንድን ከም መከላኸሊ ከምኡ እውን መፈወሲ ኢልና ንወስዶ ሓደ ኣማራጺ ዘይብሉ ወይ እንኮ መድሃኒት ክታበት እዩ። እዚ ክታበት እዚ ንኹሉ ሰብ ዝምልከት ክታበት እዩ። ንሱ ከዓኒ ንመጀመርያ ንህፃናት ቀዳሞት ነቶም ተጠቃዕቲ ንብሎም ንህፃናትን ንነብሰ ጾር ኣደን ማለት እዩ። ደን ንነብሰ ጾር ኣደ ክንብል ከለና ከዓኒ ሓሙሽተ ክታበት ንህበን። ምክንያቱ ኣብ እዋን ሕርሲ ንዘጋጥም ካብ ኣደ ናብ ዕሸል ክመሓላለፍ ስለ ዝኽእል ንዑ ንምክልኻል ነብሰ ጾር ኣደ ንህባ ኢና። ከምኡ እውን ተጠቂዑ ዝመፀ ወይ ዝኾነ ሓደጋ ንዘጋጠሞ እውን ቀዳማይ ብክታበት ቴታኖስ ኢና ንህቦ፣ ምክንያቱ ካብ ቴታኖስ ሕማም ንምክልኻል ማለት እዩ። ወሲዳ ንዘይትፈልጥ ኣብቲ መጀመርያ ቀዳማይ ጥንስቲ ምዃና ምስ ተረጋግፅ ወይ ከዓ ቀዳማይ ቪዚት ኢልና ንሓስቦ ቀዳማይ ዶዝ ንህባ። ድሕሪኡ ካልኣይ ኢልና ንሓስቦ ኣብ ካልኣይ ድሕሪ ወርሒ ማለት እዩ። ሳልሳይ እውን ኣብ ወርሒ፣ ድሕሪኡ ኣብ 6 ወርሒ፣ እተን ክልተ መወዳእታ ከዓኒ ኣብ ዓመት ንህባ ማለት እዩ። ንሓንቲ ኣደ ወሲደ ነይረ እየ ምስ ትብለና ከዓኒ ኣብቲ ደው ኢላትሉ ዝነበረት ወይ ከዓ ስጋብ ክንደይ ዶዝ ወሲዳ ከም ዝነበረት ርኢና ንቕፅለላ ማለት እዩ። ኦኬ፣ ኣብ ኢስት ኣፍሪካ ሜዲካል ሰንተር ትምህርቲ ቅድሚ ሕርስን ናይ ድሕሪ ሕርስን ትምህርቲ ንህብ ኢና። ኣብዚ እዋን እዚ ኣብ ሓንቲ ነብሰ ጾር ሃንደበት ኣብቲ እዋን ጥንሳ ማለት እዩ፣ ሃንደበት ሓደገኛታት ምልክታት ወይ ከዓ ዳንጀር ሳይንስ ንብሎም ከም ረስኒ፣ ብርቱዕ ረስኒ፣ ቀጨውጨው፣ ሃንደበት ዝመፅእ ሕበጥ ማለት እዩ፣ ዛሕሊ ምንቅስቃስ ኣብ ህፃን ወይ ከዓ ዘየድሊ መድመይቲ ክመፅእ ከሎ፣ እዚ ምልክታት እዚ ምስ ንርኢ ብቕልጡፍ መፂአን ናብ ሕክምና ዘድልየን ሓገዝ ወይ ከዓ ክንክን መድሃኒትን ክወስዳ በዚ ኣጋጣሚ እዚ ክሕብር እደሊ።